ኣኼባ ካቢነ ሚኒስተራት ኤርትራ ሎሚ 14 ሚያዝያ ንምድላዋት ክራማት 2015 ብዝምልከት ኣብ ህንጻ ሃገር ኣኼባ ኣካይዱ። ኣብቲ ኣኼባ ሕርሻዊ ንጥፈታት ንምድንፋዕ ክግበር ብዛዕባ ዘለዎ ቅድመ ምድላዋት፣ ከምኡውን ምሕደራ ማሽነሪታትን ጉዳይ ባጀትን ብሰፊሑ ተዘትዩሉ። ነዚ ዝምልከት ጸብጻብ ገብረመስቀል ገብረእግዚኣብሄር ከቕርቦ እዩ። ካቢነ ሚኒስተራት ኤርትራ ኣብዚ ንፍርቂ መዓልቲ ዘካየዶ ኣኼባ ዝዘተየሉ ቀንዲ ዛዕባ፣ መስናዊ ሕርሻ ንምምዕባል ዝካየድ ዘሎ ስራሕን ገስጋሱን፣ ከምኡውን መደባት ያታውን ዘመናውን ሕርሻ 2015 ቅድመ ምድላዋትን እዩ። ፕረዚደንት ኢሳያስ ኣብ ዘስምዖ ናይ መኽፈቲ ቃል፣ እቶታውነት መሬትን ክዘና ማይን ንምስሳን፣ ጽላት ሕርሻ ናብ ዘመናዊ ንጥፈት ንምስግጋር፣ ማይን ሓመድን ብምዕቃብ መልክዕ መሬት ናብ ንቡር ንምምላስ ክካየድ ዝጸንሐ ጻዕሪ ብዝለዓለ ውዳበ ንምቕጻል ዝወጸ መደብ፣ ከም ኣካል ናይዚ ዕማም እዚ ድማ ኣብ ምምዕባል መስናዊ ሕርሻ ኣብዚ ዓመት እዚ ዝትግበር መደባት ብዝምልከት መብርሂ ሂቡ። ፕረዚደንት ኢሳያስ ኣብ መግለጺኡ፣ ኣብ ሰለስቲኡ ናይ ልምዓት ዞባታት ምዕራብ፣ ምብራቕን ከበሳን ብመንግስቲ ክትግበሩ ዝጸንሑ ፕሮጀክትታት ዘመናዊ ሕርሻ ክማልኣሎም ዘለዎ ትሕተ ቅርጻውን ልዕሊ ቅርጻውን ስርሓት፣ ከምኡውን ኣብ ምድንፋዕ መፍረ ኣእካል፣ ኣሕምልትን ፍረታትን፣ ምስሳን ሃብቲ እንስሳን ውጽኢቱን ክህልዎም ዝግባእ እጃም ብምንጻር፣ ኣበርክቶኦም ኣብ ጃምላ ሃገራዊ እቶት ንምዕባይ ኣብ 2015 ኪንኡን ዝትግበሩ መደባት ኣስፊሑ ገሊጹ። ምስዚ ኣተኣሳሲሩ ፕረዚደንት ኢሳያስ ኣብ ኣጠቓቕማ መሰረታውያን ጸጋታት ማለት ነዳዲ፣ ማሽነሪ፣ ዘርኢ፣ ድኹዒ፣ ጸረ ባልዕ፣ ጉልበት፣ መጓዓዝያን ዝተፈላለየ ካልእ መሳለጥያን፣ ከምኡውን ምሕደራ ፕሮጀክትታት ንምምዕባል ክፍጸሙ ዘለዎም ምምሕዳራዊ ዕማማት ብዝምልከት ሰፊሕ መብርሂ ሂቡ። ካቢነ ሚኒስትራት ብድሕሪ መግለጺ ፕረዚደንት ኢሳያስ ብሚኒስትሪ ዞባዊ ምምሕዳራት ዝቐረበ መደባት ሕርሻዊ ልምዓት 2015 ኩለን ምምሕዳር ዞባታት ዘነጽር ወረቐት ተመልኪቱ። ብሚኒስትሪ ዞባዊ ምምሕዳር ዝቐረበ ወረቐት ከም ዝሕብሮ፣ ኣብ ክራማት 2015 ብዘበናውን ያታውን ኣገባብ ልዕሊ 568,000 ሄክታር መሬት ክሕረስ ተወጢኑ ኣሎ። ምስ ናይ 2014 ብምንጽጻር ክረአ እንከሎ፣ ናይ ኣስታት 10 ሚእታዊት ወሰኽ ኣለዎ። እቲ ወረቐት ብተወሳኺ፣ ኣብ ነፍሲ ወከፍ ዞባ ዝሕረስ ስፍሓት መሬት ብዓይነት ዘራእቲ፣ ማለት ኣእካል፣ ጥረታት፣ ናይ ቅባ ኣዝርእቲ፣ መግቢ እንስሳ፣ ኣሕምልትን ፍረታትን ከፋፊሉ ብምቕራብ፣ ኣብዚ ንጥፈት እዚ ዝዋፈር ማሽነርን ዛጊት ዝተገብረ ምድላዋትን፣ ምስዚ ሕርሻ ውጥን እዚ ተኣሳሲሩ ዝትግበር መደባት ምስሳን ሃብቲ እንስሳን ውጽኢቱን፣ ከምኡውን ብመግብን ስራሕን ካልእን ዝዕመም ንጥፈታት ምዕቃብ ማይን ሓመድን ኣጠቓሊሉ ዝገልጽ እዩ። ካቢነ ሚኒስትራት ብድሕሪ እዚ መግለጽታት እዚ ኣብ ምቓን ናይዚ መደብ ዝናብ ኣዝመራን ክራማትን ብስፍሓት ኣብ ጥቕሚ ንምውዓል ክግበር ዘለዎ ቅድመ ምቅርራባት፣ ከምኡውን ኣብ ምሕደራ ማሽነሪታትን ጉዳይ ባጀትን ምቕሪሕኡን ብመንጽር ቀዳምነታት ኣስፊሑ ተመያይጥሉ። ንኣሳልጦ ናይዚ ዝተጠቕሰ ልምዓታዊ መደባትን ካልኦት ተዛመድቲ ጉዳያትን ዝሕግዝ ኣገደስቲ መምርሕታት ስራሕ ድማ ኣሕሊፉ። ኣብ መወዳእታ ካቢነ ሚኒስትራት ኣብ ህልዊ ፖለቲካዊ ምዕባለታት ዞባናን ዓለምን ብመንጽሩ መንግስቲ ኤርትራ ዝኽተሎ ፖሊስን ኣስፊሑ ድሕሪ ምልዛብ ንፍርቂ መዓልቲ ዘካየዶ ኣኼባ ዛዚሙ። ኤርትራውያን ነበርቲ ካሊፎርኒያ ሕቡራት መንግስታት ኣሜሪካ ብምኽንያት ዝኽሪ መበል 13 ዓመት ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ንፍትሕን ሰላምን ዝጽውዕ ሰላማዊ ሰልፊ ብ13 ሚያዝያ ኣካይዶም። እቶም ዘይፍትሓዊ እገዳ የብቅዕ፣ ኢትዮጵያ ካብ ተወሪራቶ ዘላ ልኡላዊ መሬት ኤርትራ ትልቀቕ ዝብል ካልእን ጭርሖታት ዘልዓሉ ካብ ከተማታት ኦክላንድ፣ ሳን ፍራንሲስኮ፣ ሳንታ ሮዛን ሳን ሆዘን ዝተኣኻኸቡ ልዕሊ 500 ኤርትራውያንን ኣዕሩኽቶምን ንሓቀኛ ምስሊ ኤርትራን ድሌት ህዝባን ዘንጸባርቕ ጽሑፋት ከም ዝዘርግሑ ካብቲ ቦታ ዝበጽሓና ሓበሬታ ኣመልኪቱ። ብዘይካዚ ወከልቲ ናይቶም ሰልፈኛታት ቅዳሕ ናይቲ ተሳተፍቲ ጉዕዞ ብሽክለታ ንሓቂ፣ ፍትሕን ሰላምን ኤርትራን ትማሊ ኣብ ጀነቫ ስዊዘርላንድ ዝርከብ ቤት ጽሕፈት ውድብ ሕቡራት ሃገራት ዘቕረብዎ መዘክርን ልዕሊ 5,000 ፌርማታትን ንቤት ጽሕፈት ኣባል ኮንግረስ ባርባራ ሊ ኣረኪቦም። እዚ ከምዚ ኢሉ እንከሎ፣ ኤርትራዊ ካናዳዊ ማሕበረ ኮማትን ውዳቤታትን ኣህጉራዊ ሕግታትን ውዕላትን ንክኽበርን ጎበጣ ልኡላዊ መሬት ኤርትራ ንኸብቅዕን ኣህጉራዊ ማሕበረሰብ ሓላፍነቱ ከልዕል ብምጽዋዕ፣ ብዓሎቕ ኣብ ልዕሊ ኤርትራ ዝተበየነ ዘይፍትሓውን ዘይሕጋውን እገዳታት ክለዓል ጸዊዖም። ህዝቢ ንኡስ ዞባ ጎኘ ሕርሻዊ እቶታዊ ንምኽዕባት ብኣጋ እኹል ቅድመ ምድላዋት ክገብርን ኣብ ዝሰላሰሉ ልምዓታዊ መደባት ሱታፌኡ ከሐይልን ኣብ ምምሕዳር ከባቢ ኣዳል ኣብ ዝተገብረ ርክብ ህዝብን ኣባላት ምምሕዳር እቲ ንኡስ ዞባን መዘኻኸሪ ቀሪቡ። ሓላፊ ኣሃዱ ምክትታል ፕሮጀክትታትን ምምሕዳራትን ከባቢን ናይቲ ንኡስ ዞባ ኣቶ ጸጋይ ተኽለ ብዘስምዖ ቃል፣ ህዝቢ በብምምሕዳር ከባቢኡን ዓዱን ብወፈራ ዓበይቲ ስራሓት ከም ዝዓመመ፣ ብልዑል ውዳበ ድማ ክድፍኣሎም ከም ዝግባእ ብምጥቃስ፣ ኣመሓደርቲ ከባብን ኣነባበርቲ ዓድን ውዳበ ህዝቢ ንምሕያል ክሰርሑ ኣዘኻኺሩ። ወኪል ባይቶ ዞባ ኣቶ ሓሰን ሸርቦት ብወገኑ፣ ህዝቢ በብከባቢኡ ዝትግበሩ ልምዓታዊ መደባት ንረብሓ ሓፋሽ ምዃኖም ተገንዚቡ፣ ንምዕዋቶም ኣበርቲዑ ክሰርሕን ከካይዶ ዝጸንሐ ማእቶታዊ ንጥፈታት ከሐይልን ኣተሓሳሲቡ። ተሳተፍቲ ኣብ መወዳእታ፣ ኣብ ዝተፈላለዩ ከባቢታት ንኡስ ዞባ ዘለዉ ሕጽረታት በብቐዳምነቶም ክማልኡ ብምጽዋዕ፣ ልምዓታዊ ንጥፈታት ንምድንፋዕ ቅሩባት ምዃኖም ኣረጋጊጾም። ማእከል ጥዕና ንኡስ ዞባ ጎልጅ ኣብ ምብራኽ ንቕሓቶምን ምውሓስ ጥዕናኦምን ልዑል ኣበርክቶ ትገብር ከም ዘላ ኣብ ርሑቕ ገጠራትን ከተማን ዝነብሩ ተገልገልቲ ገሊጾም። እቶም ነበርቲ ንኤሪና ኣብ ዝሃብዎ ሓበሬታ፣ ኣብታ ማእከል ጥዕና ሓደ ሓደ ናይ መድሃኒት ሕጽረት እኳ እንተሎ፣ ግቡእ ኣገልግሎት ይረኽቡ ከም ዘለዉ፣ ኣብኣ ዝተመደቡ ሞያውያን ምስ ተገልገልቲ ዝገብርዎ ምርድዳእን ዘርእይዎ ሓልዮትን ድማ ዝነኣድ ምዃኑ ኣረዲኦም። እታ ማእከል ጥዕና ንሕማም ዓሶ ኪንዮ ምቁጽጻሩ ንምጥፍኡ፣ ከምኡ እውን ሞት ኣደን ህጻንን ንምንካይ ኣድማዒ ስራሕ ተሰላስል ከም ዘላ ዝሓበረ ሓላፊ ናይታ ማእከል ጥዕና ኣቶ ጊላይ ሞሳዝጊ፣ ኣባላት ናብ ርሑቕ ገጠራት ብምውፋር ዘካየድዎ ጎስጓሳት ንናይ ስራሕ ተወፋይነቶም ዘርኢ ከም ዝኾነ ብምሕባር፣ ኣብ ነፍሲ ወከፍ ምምሕዳር ከባቢ ዝተመልመሉ ኣጋር ሓካይም ዘይነዓቕ ኣበርክቶ ይገብሩ ከም ዘለዉ ኣነጺሩ። ኣብ ንኡስ ዞባ ጉልጅ ክልተ ማእከላት ጥዕና፣ ሸውዓተ መደበራት ጥዕናን ሓሙሽተ ነቑጣታት ሕክምናን ከም ዘለዋ ይፍለጥ። ጨንፈር ሃማመተኤ ዞባ ዓንሰባ ንብድሆታት ናብ ዕድላት ዝቕይር መንእሰይ ንምህናጽ ውዳቤኡ ኣብ ርሑቕ ከባቢታት ኣሐይሉ ኣብ ኩሉ ንጥፈታት ብኣድማዕነት ክሰርሕ ምዃኑ ኣብ ከተማ ከረን ኣብ ዝገበሮ ገምጋማዊ ኣኼባ ገሊጹ። ኣብቲ ገምጋማዊ ኣኼባ ኣብቲ ዞባ ኣብ ባህላዊ፣ ስፖርታዊ፣ ፖለቲካውን ጎስጓሳውን መዳያት ዘተኮረ ንጥፈታት መንእሰያት ከም ዝካየድ ክግለጽ እንከሎ፣ ንዝያዳ ውጽኢታዊ ስራሕ ምስ መሻርኽቲ ዝግበር ምውህሃድ ክሕይል ምዃኑ ተሓቢሩ። ጸሓፊት ህግደፍ ዞባ ዓንሰባ ወይዘሮ ኣመተ ንጉሰ ኣብ ዘስምዐቶ ቃል፣ እቲ ኣኼባ ብድሆታትካን ድኻማትካን ፈሊጥካ ውጽኢት ስራሕካ ንምብራኽ ባይታ ዝፈጥር ምዃኑ ጠቒሳ፣ ምዕባለን ዕቤትን መንእሰያት ንምርግጋጽ ኣብ ዝካየድ ጻዕሪ፣ ኣብ ንሓድሕዶም ተመክሮ ንምልውዋጥ ዝካየድ መደባት ክሕይል ብምዝኽኻር፣ ምስ መሻርኽቲ ዘሎ ዝምድና ምሕያልን ንሕብረተሰብ ባይታ ኣጣጢሕካ ከም ዝዋሳእ ምግባርን ሓጋዚ ከም ዝኾነ ኣብሪሃ። ሓላፊ ሃማመተኤ ዞባ ዓንሰባ መንእሰይ ኣዛዚ በረኸተኣብ፣ ብደረጃ ንኡሳን ዞባታትን ዞባን ደሓን ስራሕ ተዓሚሙ እኳ እንተሎ፣ ንዝበለጸ ስራሕን ውጽኢቱን ሓድሽ ውዳቤ ብምክያድ፣ ብኹልንትናኡ ስልጡን መንእሰይ ንምምልማል ሓያልን ውሁድን ስራሕ ከም ዝሓትት ብምግላጽ፣ ዘድሊ ናውቲ በብመድረኹ ክቕረብ ምዃኑ፣ ኣብ ርሑቕ ከባቢታት ንዝርከቡ መንእሰያትን ተምሃሮን ድማ ስልጠናታት ንምሃብን ጎስጓሳት ንምክያድን መደብ ከም ዘሎ ኣነጺሩ። ተሳተፍቲ ብወገኖም፣ ኣብ ርሑቕ ከባቢታት ውዳበ መንእሰያት ብዕቱብነት ክስርሓሉ፣ መንእሰያት ምስ መሻርኽቲ ዘለዎም ዝምድና ክሕይልን ተሳታፍነት ደቂ ኣንስትዮ ኣብ ውዳበ ማሕበር ክድፍኣሉ ዝብሉ ርእይቶታት ኣቕሪቦም።